ኢና ሒዝና መጺና ዘለና? ሎማዓንቲ ፍልይ ዝበለ መደብ ኢና ሒዝና መጺና ዘለና። ንሱ ኸኣ ሕቶታት ምስ መሃዙትና እዩ። ሕራይ ናብቲ መደብ ከብለኩም። ኣነ ስመይ ላሜክ ይበሃል። ንስኻ ኸ ስምካ ዶ ከተላለየና? ሙሉእ ይበሃል። እሞ ናብቲ ሕቶታት ዶ ክንሰግር? ተዳሊኻ ኣለኻ ዶ? እወ። ሕራይ ንጀምር። ሓደ፣ ንባባኻ ኣቦኡ ንዓኻ እንታይካ እዩ? ኣቦሓጎይ። ሕራይ። ክልተ፣ ንማማኻ ኣቦኣ ንዓኻ እንታይካ እዩ? ኣቦሓጎይ። ሕራይ። ሰለስተ፣ ንባባኻ ኣዲኡ ኸ ንዓኻ እንታይካ እዩ? ዓባየይ። ሕራይ። ኣርባዕተ፣ ንማማኻ ኣዲኣ ንዓኻ እንታይካ እያ? ዓባየይ። ሕራይ። ኣነ ሄራን እየ። ንስኺ ኸ ስምኪ ዶ ክትላለና? ኣነ ሳሌም ይበሃል። ሕራይ ሕቶታት ክሓተኪ እየ። ተዳሊኺ ዶ ኣለኺ? እወ። ሕራይ። ሓደ፣ ንባባኺ ኣቦኡ ንዓኺ እንታይኪ እዩ? ኣቦሓጎይ። ሕራይ። ክልተ፣ ንማማኺ ኣቦኣ ኸ ንዓኺ እንታይኪ እዩ? ኣቦሓጎይ። ሕራይ። ሰለስተ፣ ንባባኺ ኣዲኡ ንዓኺ እንታይኪ እያ? ዓባየይ። ሕራይ። ኣርባዕተ፣ ንማማኺ ኣዲኣ ኸ ንዓኺ እንታይኪ እያ? ዓባየይ። ሕራይ። ሓሙሽተ፣ ካብ ባባኻን ማማኻን ዝተወልዱ ንዓኻ እንታይካ እዮም? ምርጫ ኣለካ። ሀ ኣዝማድካ፣ ለ ኣሕዋትካ፣ ሐ ወለድኻ። ለ ኣሕዋተይ። ሕራይ። ሓሙሽተ፣ ካብ ባባኽን ማማኽን ዝተወልዱ ቆልዑ ንዓኺ እንታይኪ እዮም? ምርጫ ኣለኪ። ሀ ኣዝማድኪ፣ ለ ኣሕዋትኪ፣ ሐ ወለድኺ። ለ ኣሕዋተይ። እሺ። ሽዱሽተ፣ ማማኻ ወዲ እንተ ወሊዳ ንዓኻ እንታይካ እዩ? ሀ ሓፍተይ፣ ለ ወደይ፣ ሐ ሓወይ። ሐ ሓወይ። ሕራይ። ሽዱሽተ፣ ማማኺ ወዲ እንተ ወሊዳ ንዓኺ እንታይኪ እዩ? ምርጫ ኣለኪ። ሀ ሓፍተይ፣ ለ ወደይ፣ ሐ ሓወይ። ሐ ሓወይ። ሕራይ። ሸውዓተ፣ ማማኻ ጓል እንተ ወሊዳ ኸ ንዓኻ እንታይካ እያ? ሀ ሓፍተይ፣ ለ ሓትነይ፣ ሐ ኣሞይ። ሐ ሓፍተይ። ሕራይ። ሸውዓተ፣ ማማኺ ጓል እንተ ወሊዳ ኸ ንዓኺ እንታይኪ እያ? ሀ ሓፍተይ፣ ለ ሓትነይ፣ ሐ ኣሞይ። ሀ ሓፍተይ። እሺ። ሸሞንተ፣ ንባባኻ ሓዉ ንዓኻ እንታይካ እዩ? ሀ ኣኮይ፣ ለ ኣቦይ፣ ሐ ሓውቦይ። ሐ ሓውቦይ። ሕራይ። ሸሞንተ፣ ንባባኺ ሓዉ ንዓኺ እንታይኪ እዩ? ሀ ኣኮይ፣ ለ ኣቦይ፣ ሐ ሓውቦይ። ሐ ሓውቦይ። ሕራይ። ትሽዓተ፣ ንማማኻ ሓዋ ኸ ንዓኻ እንታይካ እዩ? ሀ ሓውቦይ፣ ለ ኣኮይ፣ ሐ ኣቦይ። ለ ኣኮይ። ሕራይ። ትሽዓተ፣ ንማማኺ ሓዋ ኸ ንዓኺ እንታይኪ እዩ? ሀ ሓውቦይ፣ ለ ኣኮይ፣ ሐ ኣቦይ። ለ ኣኮይ። እሺ። 10፣ ንባባኻ ሓፍቱ ንዓኻ እንታይካ እያ? ሀ ኣሞይ፣ ለ ሓትነይ፣ ሐ ኣደይ። ለ ኣሞይ። ኣይኮነን። ትጋገ ኣለኻ፣ ክደግማ እየ። 10። ንባባኻ ሓፍቱ ንዓኻ እንታይካ እያ? ሀ ኣሞይ፣ ለ ሓትነይ፣ ሐ ኣደይ። ሐ ኣሞይ። ሕራይ። 10። ባባኺ ሓፍቱ ንዓኺ እንታይኪ እያ? ሀ ኣሞይ፣ ለ ሓትነይ፣ ሐ ኣደይ። ሀ ኣሞይ። ሕራይ። 11። ንማማኻ ሓፍታ ኸ ንዓኻ እንታይካ እያ? ሀ ኣሞይ፣ ለ ዓባየይ፣ ሐ ሓትነይ። ሐ ሓትነይ። ሕራይ። 11። ማማኺ ሓፍታ ንዓኺ እንታይኪ እያ? ሀ ኣሞይ፣ ለ ዓባየይ፣ ሐ ሓትነይ። ሐ ሓትነይ። እሺ። 12። ንሓቦኻ ወዱ ንዓኻ እንታይካ እዩ? ሀ ሓወይ፣ ለ ወዲ ኣኮይ፣ ሐ ወዲ ሓቦይ። ሐ ወዲ ሓቦይ። ሕራይ። ሕራይ። 12። ንሓቦኺ ወዱ ንዓኺ እንታይኪ እዩ? ሀ ሓወይ፣ ለ ወዲ ኣኮይ፣ ሐ ወዲ ሓቦይ። ሐ ወዲ ሓቦይ። ሕራይ። 13። ንኣኮይኻ ጓል ንዓኻ እንታይካ እያ? ሀ ሓፍተይ፣ ለ ጓል ኣኮይ፣ ሐ ጓል ሓቦይ። ለ ኣኮይ። ሕራይ። 13። ንኣኮኺ ጓሉ ንዓኺ እንታይኪ እያ? ሀ ሓፍተይ፣ ለ ጓል ኣኮይ፣ ሐ ጓል ሓቦይ። ለ ጓል ኣኮይ። ሕራይ። 14። ንሓትኖኻ ወዳ ንዓኻ እንታይካ እዩ? ወዲ ሓትነይ። ሕራይ። 15። ንኣሞይኻ ጓላ ኸ ንዓኻ እንታይካ እያ? ጓል ኣሞይ። ሕራይ። 14። ንሓትኖኺ ወዳ ንዓኺ እንታይኪ እዩ? ወዲ ሓትነይ። ሕራይ። 15። ንኣሞኺ ጓላ ንዓኺ እንታይኪ እያ? ጓል ኣሞይ። እስኻ መን ስምካ? እሰይ። እስኻኸ? ይዕር። እሰይ ክንደይ ዕድሜኻ? 6። ይኤልከ? 3። እሰይ ካበይ መጺኻ? ካብ ኤርትራ። ይኤልከ? ኤርትራ። ሕራይ ህጻናት፣ ኣብዚ ወዲእና ኣለና፣ የቐንየልና። ኣብ ቀጻሊ መደባትና ከኣ ይረኽበና። እቶም ሰብስክራይብ ዘይገበርኩም ሰብስክራይብ ብምግባር ተኸታተሉና። ቻው ቻው።